سلام تخطاتلتنا channel كمي كنيخم كمي تخونو سنايك تكون نايوتر من يوتيو نايلو مارستي أبز عبرة سبنا بفلاف سدد بتدقاقامي زر أزولو كونتات نعزده سيسيك خود مچم أبزيا كلتشان سران حادن تراي حاد سلستر بعد سبات كتبعتيو نانستوم حريدوم قتيلوم زبل زينا سمعنا لنا مچم بتدقاقامي كقاطم كله زحزن كفاليو بتدقاقام سلتزارب كالوغا ويكا عقب سلزبل كايوها يإلا مالت هايكونن أقام سقاطمي مواين مزرابن ولا بقى نتحرك عن كازا وتتغوني لو تكم تسايكلني قدمي زأقري إذا كنتات زي أبحادة معال تزقاطم كنتات هايكونن فخمنا بالك خيزس أنها وتيوتينا نزارب زلنا سلزي إذا لو من ريار سنابنت أبكم متأجم كمعبل زغيل تنقاقتا زدليو نجاراتيو لذي إذا فيديو زياز قبرازو لهم حدا نجر بتدقاقامي كر أنت تصنعي زمنات بتاعت زياتهم كرعين تصنعيهم كتنبوه زخولو مخانو من عمت نخالت أجمات كتنبوهم زغولو حانت كيلا ناي relationship therapist كاب عزمت أيو سلذي أجمات أبحدار أبعز فغري زقاتمو محسيتي كفترو زغولو نحدقا زقالعو حاجز اليوم نتبتاتينا نرزلنا لذي أشيش الكايوم مخات أشيش الكام خات شلل الكام خات زمصو نجارات دقاقيمنا نريو لنا so toxic relationship and how to fix them ويكا suggestions انتاي كتقبر نغل إنا هنري مرزامات حدقا زمدناتاتين هنري كسام مودا تتغطاتلوا أنا I hope تماهيركم لاغتوتو لايك هبوا ناب كالوت من تان كتباتح نخالوت من تان كتأكم يوت علامة كسام مودا تدمر أيوا let's go so قدامي نتبكن رينا lack of trust تقدامي تنتبي نحد زمدنا نحد قعزة فقر حدار حدقنيا ويكا تقمكم زلوا زقبر امنت كقدل كله زمدنا مالت فقر مالت بزي زمدنا ترف زي بلو نقري زمدنا زي متأممان متأممان زي بلو حدار وي فقري أمودا تنات تقمكم زخيت فلوتي مخنياتو كتت أمامت تجميركا نبأسي خاخد كي سلازي تقدامي تنتبي تشيك نقبرازلنا متأممان على الوديو امنت على النادي قبل علتي مسانا زلو وي اتم مسانا زلو سب قبل علينا امنت على الوديو إنا غنر مالتي so امنت دما افتح حدار رقيقا نخت نبر ويكا ننوح كتمتن كسر حلون امنا مسرتيو امنا انت زي بلو دخام كاون نخون تكخون يخيليو امنت اب زي بلو حداركات قعصيس كان سب كتنبري بالكار مبزحتو زي حبرتسبنا حدار كتقالسو لكا خصنح لكا قلمله نطبتات ግን ክትርለካ ሓዳር ክትቃለሰሉ መቃለሲ ነጥብታት ክህልዎ ክኽላለዎ ቀዳመይቲ ካብን ድማ እምነት እያ ዘይትተኣማመን ተኮይንካ ንምንታይ ካ ክትቃለስ so that's very important so people in healthy relationships seem to feel secure in the stability of their union therapist Jenny Woodfin يعبرنا ማለት እዩ so እንታይ ንርኢ ኣለና ቀዳማይ ነጥቢ ንሕጉስን ምልኡነትን ወይካ ዕጋበት ዘሎ ሓዳር ወይ ፍቅሪ መሰረቱ ናቱ ኣብ ንሓትሕዶም ዝተኣማመኑ ቀጻልነት ክህልዎ ከም ዝኽእል ህይወቶም ድማ ርጉእነት ዝፈጥረሎም ሰባት ምዝኾኑ እዩ ስለዚ ምትእምማን መሰረት ናይ ቀጻልነትን ሕጉስን ሓዳርን ፍቅርን እዩ ብለና without trust not just trust on faithfulness but trust that the partner will act in the best interest of the relationship there cannot be a sense of security so እምነት ክንብል ከለና ኸ ምስ ካልኦት ከይዝምዎ ወይ ንኻልኦት ንኸይዕምፁ ጥራይ ኣይኮናን ንሱ ኣገዳሲ እዩ እቲ እምነት ንብሎ ዘለና ግን እቲ ምሳኻ ዘላ ጓል ወይ እቲ ምሳኹ ዘሎ ወዲ ንረብሓኽን ንጥቕምኽን ኣብ ዝኾነ ይኹን ነጥቢ ደው ክብለልክን ክከላኸለልክን ክሕግዘክን ከም ዝኽእል ምትእምማን ማለት እዩ እቲ ወዲ እውን ከምኡ ኣብ ዝኾነ ይኹን ኩነታት ኣብ ጎነይ ኮይና ኣብ ድሕረይ ኮይና ደው ክትብለለያ ዝብል እምነት እንተለካ ኢና ንብል ዘለና እምበር ንኸይትዝሙ ንኸይትኻል ናብ ካልእ ከይትኸይድ ጥራይ እምነት ምህላው ኣይኮናን ዛረብ ዘለና ስለዚ ኣብ ዝኾነ ነጥቢ ኣብ ሽግርካ ናብ ፀገምካን ደው ክብለልካ ዝኽእል ምዃኑ እቲ ምሳኻ ዘሎ እንተፈሊጥካ እምነት ክትሕድር ትኽእል ኣብቲ ሓደር ኣብ ቀጻልነቱ እውን ክትተኣማመን ትኽእል ቀዳመይቲ ነጥቢ እዚ እንተዘየለ ምልክት ሕቶ ይጅምር ዓበ ምልክት ሕቶ ድማ እዩ ኣብ ነዊሕ እዋን እምነት ዘይብልካ ዝኾነ ፀገም ተጋጢሙ ገዲፍኒ ክኸይድ እዩ ገዲፋትኒ ክትከይድ እያ ዝብል ርድኢትን ከምኡ ድማ ዝገደደ ድማ ምስ ካልኦት ይዞሩ እዮም ናብ ካልእ ክኸዱ ይኽእሉ እዮም ወይ ክኸይድ ይኽእል ወይ ክትከይድ ትኽእል እያ ዝብል ዝኸይድ ይኸዱ ህልው እዮም ዝብል ጥርጠራ እንተለና
I don't even understand انت ክንገብር ኣብቲ ሂወት ኣለና ስለዚ እዚ ነገራት ብመሰረቱ ክፍታሕ ዘለዎ ምዃኑ ክንፈልጥ ይግባእ number 2 hostile communication እምነት ምጉዳል ፀገም ከም ዘለካ ኣብቲ ሓዳርካ ወይ ኣብቲ ፍቅርካ ብኸመይ ኢኻ ትፈልጥ በቲ ኣገባብ ኮሚኒኬት ትገብሮ ወይ ትዘራረበሉ ወይ ትለዋወጠሉ እሱ ይትመልክት ናቱ so hostile ወይ ካ ሓደገኛ ኮሚኒኬሽን ፀገም ዘለዎ ኮሚኒኬሽን ነዚ ይመስል ምልክት ኢና ክንርኢ መጀመርያ according to Camille Lewis ተባሃለ ኪላ ናይ sex and relationship therapist overt form of hostile communication include so ሓደ ክልተ ዓይነት ኮሚኒኬሽን ክንርኢና ብሕቡእ ዝግበር ብጋህዲ ዝግበር ዓይነት ኮሚኒኬሽን ክንርኢና ብጋህዲ ዝግበር ንብሎ መጀመርያ yelling ፀርፊ ምዝላፍ ምውራት ምቁያቅ ክኸውን ይኽእል እዩ name calling ንሰብ ኣታ ከምዚ ኣንተ ከምዚ ኣታ ከምዚ ኣንተ ከምዚ እናበልካ ቃላት እትውሉ እዚ name calling ይበሃል hurtful phrases ንሰብ ስምዒቱ ክጎድእ ዝኽእል ዘረባታትን ቃላትን እናወርወርካ ነቲ ሰብ ክደጋገም ከሎ ሓንቲ ግዜ ንብል ኣለና ክደጋገም ከሎ breaking things ከም ድማ ምድርባይን ነገራት ምስባርን so ብዙሕ ነገራት ትዕኑ ትሰብር ተለኻ ዋላ ምናልባት ነቲ ሰብ ኣይተሃርሞን ኣለኻ ግን ነገራት ትሰብርን ትዕኑን ትድርብን እንተለኻ ኣብ ካልእ that's also a sign using your body for physical intimidation ከም ድማ ኣካላትካ ተጠቂምካ ከተፈራርህ ምፍታን ወይ ድማ ክትጎብጥ ወይ ካልእ ወስመስ ምባል እውን ክፋል ናቱ ብዓብይኻ ትፎረስት ሓይሊ ምትራም ብዓብዩ ድማ ንሱ እዩ እዚ ሓደ ክፋል ክኾን ከሎ subtle signs of hostile communication ካሎ ብሕቡእ ወይ ካ indirectly ዝግበር ካሎ ንስኻ እንታይ እዩ silent treatment ሸለልትነት ምግባዝ ጠቕላላ ዘይትግደሰሉ ነቲ ሰብ ምዃን ትም ብምባል ምኽታት ማለት እዩ ካልእ blaming ሕሜታ እዚ blaming ማለት ምንቃፍ ነቲ ሰብ ኩሉ ግዜ እስኻ ከምዚ ጌርካ እስኻ ከምዚ ጌርካ እስኻ ከምዚ ጌርካ ከምዚ ጌርክኒ ከምዚ ጌርክኒ ዝብል blame game ማለት እዩ interrupting ኣብ መንጎ ዘሮም ኩሉ ፋቢልካ ናትካ ዘረባ ጥራይ ክትዛረብ ከለኻ ከምኡ ድማ listening to respond ሰብ ክዛረብ ከሎ ዝኾነ ዝብልዎ ከይሰማዕካ እንታይ ክምልሰሉ እንታይ ክብለለኒ ጥራይካ ምድላው ክትርድኦም ዘይምፍታን ንመልሲ ጥራይ ንዝበልዋ ድማ መልሲ እናሃብካ ኣፎም ምውርዋርን ምምጥጣርን እውን ካልእ ክፋል ናይ ሆስታይል ወይ ከዓ ዓመፅ ዘለዎ ኮሚኒኬሽን ወይ ከዓ ናብ ዓመፅ ክወስድ ዝኽእል እዩ this can cause tensions and create distrust between partners so እዚ ድማ ዝክልትዩ ዘይእምነትን ዘይምትእማንን ከምኡ ድማ ዓመፅን ፀገምን ኣብ መንጎ ሰብ ሓዳር ክገብር ዝፍጥር እዩ ስለዚ ኣብዚ ክንፈልጦ ዘለና እቲ ምቅትታል ጥራይ ነቲ ዘጋጠመ ኩነታት ጥራይ ኣይንዛረብ እንታይ እዩ ዝካየድ ዘሎ ኣብቲ ሓዳራት ንምንታይ ኣብ ማዕዶ ንድርቢ ኣብ ገዛና ናብ ከባቢና እንታይ ንርኢ ኣለና ሰባት ይደፋፈሩ ዶ የስ እቲ ምድፍፋር ኣለ እዩ ምድፍፋር ድማ እዩ ናብ ምቅትታልን ናብ ምትራምን ዝወስድ ዘሎ ስለዚ እቲ ጉድለት ሓደ ኣካል ስለ ዝገበሮ ኣብዚያ መጀመርያ ንፅርቶ ትከውን ዘላ እዞም ዓመፅ ዝፍትኑ ዘሎ ዝሃርሙን ዝቀትሉን ዘሎ ብዝኾነ ይኹን ስነ መጎት ክትከላኸለሎም ኣይትኽእልን ኢኻ ብዝኾነ ይኹን ስነ መጎት ትዝገደደ ከይስ ክነግር እየ ምስ ካልእ ወዲ ደቂሳ ረኺብካ ምስ ካልእ ክዘውር ረኺብካ ድሌታ እዩ that's not your problem so yes ከቢድ እዩ በዳሂ እዩ ክሕመካ እዩ ከፀለካ እውን ዝኽእል እዩ ሂወታ እዩ ግን መሰላ እዩ ሓንቲ ጓል ምሳኻ ካላ ምስ ካልእ ወዲ ክትድቅስ ትኽእል እያ if she wants ኣይትግበሮ ኣይትውዓሎ ሕማቕ እዩ ነውሪ እዩ ተጌራቶ ግን ብሕጊ ክትከሳ ኣይትኽእል ኢኻ መሰላ እዩ ክትገድፋ ግን ትኽእል ኢኻ ክትፋታሕ ትኽእል ኢኻ so መጀመርያ ዝኾነ ይኹን ስነ መጎት የብልካ ነታ ጓል ክትሃርማ ክትቀትላ እዚታት ዝኾነ ስነ መጎት ክትከላኸለሉ ይትኽእል ኢኻ ዝገበረት እንተገበረት እየ ዝብል ዘሎ ናተይ ርዲት እዚ ንግደፎ እጂ ሓደ ግዜ ድማ እተን ደቂ ኣንስትዮ ስለዘይቀተላ ወይ ስለዘይሃረማ ፃድቃን ጌርካ ምቁፃርካ እዚ እውን ጉድለት ኣለዎ ምክንያቱ ብዙሓት ደቂ ኣንስትዮ ዶብ ዝሰግራ እውን ኣለዋ ኣነ እንታይ ዝብል ርድኢት በፂሐ ኣለኹ እቶም ኣዝዮም ዝዕመፁ ደቂ ተባዕትዮ እቶም ሕማቕ ክገብሩ ዝግብኦም ትብሎም ኣይገብርዎን እዮም ስለዚ ብዙሓት ደቂ ተባዕትዮ ብሰንኪ ዝምድናታት ኣብ ዘይፀገሞም ይኣትዎም ዘሎ ንፈልጥ ኢና እቶም ሓደ ግዜ እውን ከምኡ ክትብል ከቢድ እንድዩ ክሳብ ክንዱ እውን ዘየጋጠሞ እዮም ነዚ ክገብርዎ ዝኽእሉ እየ ዝብላ ምክንያቱ ኣነ ኣብ ዝሓለፈ ሂወተይ ፅቡቅ ጌረ ዝፈልጦ ፈታኒ ሂወት እንታይ ክመስል ከም ዝኽእል ደቂ ኣንስትዮ ሓደ ግዜ ድፍረቶም ክንምንታይ ክኸውን ከም ዝኽእል ኣነ እውን ኣብ ሂወተይ ርአ ስለዚ ዝዛረቦ ዘለኹ ካብ ትሚልካ ካብ ዜሮ ዝመፀ ይኮን ተመክሮ ናይ ሂወት እውን ኣለኒ እዩ እዚ ኣብ ዝሓለፈ ርክብናተይ ሓደ ቶክሲክ ዝኾነ ሪሌሽንሽፕ ነይሩኒ
ስለዚህ ካብኡ ዝተምሃርኮ እየ እውን ሸር ዝገብረልኩም ዘለዎ so እዚ ሪና ኣለና hostile communication ቁጥር 3 controlling behavior ናይ ምቁፅፃር ወይ ከዓ ሓይልኻ ናይ ምምላኽ መንፈስ እውን ዝረኣየሎም ዝኸውን your partner doesn't have the right to control your actions or beliefs ኣብ ትሕቲ ዝኾነ ይኹን ኮንዲሽን መፃምድትኻ ወይ ትምሳኺ ዘሎ ወይ ታምሳኻ ዘላ ንጉዕዞኻ ናካይዳኻ ነተሓሳስባኻ ክቋፃፅሮ መሰል የብሎም መሰልካ ይሱ ኣበይ ተምልኽ ናበይ ትኸይድ ምስ መን ትራኸብ እዚ ናትካ መሰል እዩ እወ ንኽልቴኻ ዝሰማማዕ ክትገብር ኣለካ ክትገብርለኪ መሰልክ ግን ኩሉ ግዜ መሰልካ ክትፈልጥ ክትከላልካ threatening loss of financial stability time with your kids or live or love are critical so መፈራሪ ነጥብታት ድማ ዝተፈላለዩ ክኾኑ ይኽእሉ ገንዘብ ክኸውን ይኽእል ንገንዘብ ክትቆርፆም ነቲ ሓዳር ምብታን ክኸውን ይኽእል እቲ ምፍራሕ ደቅኻ የርኤካኒ ክኸውን ይኽእል ደቅኺ ወይ ነቶም ቆልዑ ምኽልካል ክኸውን ይኽእል ዝተፈላለዩ ፆታ ንናቶም ጌም እዩ ዘሎ እዚኣ ትፈልጥ ኣለካ ደቂ ኣንስትዮ ዝጥቀማሉ መፈራሪ ነጥብታት ብዙሕ ኣለወን ዘይገብራ እውን ኣይኮነን ስለዚ ስለደይ ዝረበሉ ኣይግበርን ማለት ኣይኮነን so other signs of controlling behavior ካልኦት ድማ telling what's right ካልእ ድማ ነቲ ሰብ ክበሃል ዘሎ ከምዚ ከይትብል ወይ ከምዚ ከይትብል ብዛዕባ እዚ ከይትዛረብ ኢልካ ኣፎም ክትዓብሶም መሰላቶም ክዛረብዎም ኩሉ ነገራቶም ክትዕፍኖም ምፍታን ክኸውን ይኽእል threats to out you ዳረ ከምዚ ጌርኪ ካብዚ ገዛ ከውፃእከ ወይ ድማ እዚ ተጌርካ ካብ ገዛ ከውፃእከ ፖሊስ ክድውለልካ ዝብል እውን ክፋልናት እዩ needing to know everything you do and who you are with ኩሉ ግዕዞኻ ክፈልጡ ምድላይ ትወዲ ተኮይነታ ጓል ኩሉ መንገዳ ምስ መን ትራቐቢ መን ትኸዲ መን እዩ መሓዛኺ ቴሌፎንካ ምግርጓር ኢሜይልካ ምግርጓር ክኸውን ይኽእል ታጓል እውን ከምኡ እዚ ኮንትሮሊንግ ቢሄቪየር እዩ ነቲ ናትካ ነቲ ምሳኻ ዘሎ ኩሉ ነገሩ ክትፍትሾ ምፍታን እዚ እውን ናይ ምቁፅፃር ነገር እዩ ከምኡውን stopping you from loved ones ምስ ትፈትዎምን ምስ ዝቐርቡኻን ሰባት ክትለግብ ከለኻ እውን ንዑ እውን ምፍታሽን ምቁፅፃርን ወይ ድማ ክዕዘቡኻ ምፍታንን ከምኡ ነቲ private space ናትካ ክግህሱ ምፍታኖም number 4 all take no give ሃበኒ ክቡ ግን ዘይክሉ ማለት እዩ if relationship always revolves around what makes your partner happy and ignores your needs it's a good sign of a toxic relationship so እቲ ዘለክ ዝምድና ወይ እቲ ዘለካ ዝምድና ኩሉ ግዜ ንዕኦም ንምሕጓስ ንዕኦም ፅቡቕ ንምግባር ብኣንበር ንዓኻ ዝኾነ ይኹን ደስታኻ ወይ ሓጎስካ ዘይሕሉ እንተኮይኑ ምልክት ናይቲ ቶክሲክ ሪሌሽንሽፕ እዩ ዝምድናና ንርአዮ ዘለና ህይወት እሱ ዝበሎ ንዕኡ ዝጥዕሞ ከም ንሱ ዝደለዮ ጥራይ ክትኮን ትፍትኒ እንተለኺ እዚ ኦልሬዲ ሓደ ምልክት እዩ በንፃሩ ትወዲ ንዓኸ ንምሕጓስ ጥራይ ኮለል ዝብል ተኮይኑ እዚ እውን ምልክት ናይ ቶክሲክ relationship እዩ being considerate is one thing but if you say no to yourself often to say yes to them you're right you might try setting boundaries so መጀመርያ ኩሉ ግዜ ንሶም ዝጥዕሞም ጥራይ ክትገብር ትፍትን እንተለኻ ጌጋ እዩ ስለዚ ዶብ ክትገብር ኣለካ ንዓኻ ዘድልየካ ንዖም ዘድልዮም ንዖም ሕራይ ትብለሎም ንናትካ ዶብ ትብለሉ ዶብ ከልወካ ኣሎ ነዚ ዝገበርክዮ ወይ ዝገበርካ ዶብ ዝንዕቆን ዘናኣሱን ዘቆናፅቡ እንተኮይኖም እዚ እውን ካልእ ምልክት ናይቲ ቶክሲክ ወይ ከዓ መርዛም ዝምድና ንብሎ ዘለና ኢና ሓደገኛ ዝምድና ስለዚ ኣነ ከምዚ ገብርነ ከምዚ ኣይፍቅድን ኢልካ ብምንፅር ምስ ነገርካ ንዑ ዘቋሽሹን ብኡ ገይሮም ከባጭውልካን ዝፍትኑ እንተኮይኖም እዚ እውን ካልእ ምልክት እዩ መወዳእታ እዚ ንብሎ ዘለና ምልክት ናይ ሓደ ወገን ፍቅሪ ይበሃል ዋን ሳይድድ ሪሌሽንሽፕ ንስኻ ትግደስ ንሶም ዘይግደሱ ምልክታት ናቱ ኩሉ ግዜ ፍልይ እንተለካ ንስኻ ጥራይ ትፅሕፍ ንስኻ ጥራይ ትድውል ንስኻ ጥራይ ክትሓትት ኣለካ እቲኣቶም ኣይምልሱን እዮም ደንጉዮም ምልሱ ኣይግደሱን እዮም ድማ ስለዚ ኩሉ ትኽበሃል ዘለዎ ብኣኻ ጥራይ ዕላል እንተኮይኑ ንስኻ ክትጅምር ኣለካ ገለመለ ኩሉ ብሓደ ወገን ጥራይ ዝግበር እቲ ካልኣይ ወገን ግን ዝኾነ ይኹን ተበግሶ ዘይገብር እንተኮይኑ ካልኣይ ሓላፍነታት ኩሉ ኣብቲ ገዛ ዘሎ ዕዮ ይኹን ቁጠባዊ ኣበርክቶ ይኹን ሓላፍነታት ይኹን ናብ ሓደ ወገን ጥራይ ዘበለ እንተኮይኑ እቲ ካልኣይ ወገን ዝኾነ ይኹን ኮንትሪቢሽን ኣበርክቶ ዘይብሎም ወይ ከዓ ተመጣጣኒ ዘይኮነ እኹል ኣበርክቶ ዘይብሎም እኹል ሓላፍነት ዘይወስዱ ከምኡውን ኣብቲ ዕዮ እውን ማዕሬኻ ክጎዩን ክሳተፉን ዘይክሉ እንተኮይኖም እዚ እውን ምልክት ናይ ሓደ ቶክሲክ ሪሌሽንሽፕ ሓደገኛ ሪሌሽንሽፕ ኢና ንብል ዘለና number 5 you feel drained energy ናትካ ሓይልካ ጉልበትካ ኩሉ ግዜ ዝደኸመን ዝጎደለን ክመስለካ ከሎ alright so here we're talking about think about the last time you did something for yourself
spend time with your loved one or slept soundly so نام نفسك تملسي نام نفسك تملس معاسي مودات ኣብ ሂወትካ ፍጹም ንነፍስኻ ጥራይ ዝጥዕመካ ዝገበርካሉ ሪላክስ ዝኾንካሉ ንኣካላትካ ሙሉእ መዓልቲ ቼክ ክትገብርን ክትዕርፍን ምስ ትፈትዎም ክትዕልልን ከይድካ ክትወፅን ዝፈተንክሉ ነቲ ኣብ ሓዳር ከለኻ ፍቅሪ ከለኻ ነቲ መፃምድትኻ ዘይእቱ ማለት እዩ ንነፍስኻ ጥራይ ኬር ክትገብር ዝፈተንካሉ ከምዚ መዓልቲ ዘይዝከረካ ወይ ዘይዝከረክ እንተሎ ጌጋ እዩ ነፍስ ወከፍ ሰበብ ሂወት ከሎ ነፍሱ كألك خلاله ننفسه check جبرن ككناخن خلاله ننفسه زي كناخن نخال سب ككناخن كفكر أي كلني ننوح مالتيو نحتصير جزيس أبنوح جناي كالني usually self care and prioritization are neglected so ملكتنا حدا جنيا زمننا تحتي توسع زلوا سب كل جزء نفسه زدربين نفسه زخون نفسه ككناخن أي كلني جزء يبلون قلبات يبلون energy يبلون سلام تاي time and mental energy in toxic relationship will often be spent on the other person either directly or indirectly. مبجعته تجزيخا مستمسخا زلو سب نمسو زت أمامت قد تنعون ختجلجل كونغل ويكا بتزواوري كتباس كتقايو كتزرارب كتشماجل قال ملك ما عاد جزية تفتحينكا نفس غازقون جزية بالك سلزي هذا ملكتناتو ننفسخ زخون جزية لكدو ننفسخ زخون جزية لكدو إلكا محتاجة قداسيو تا أبزي مخري بمازلو try shifting some energy to take care of yourself and see how your partner reacts so نابنت نزيا بخميك تفتنوا تقول كي تزاركم بزعبا نفسهم تراي كنكن كتقبروا نفسهم ني أوارح بلي لغون نستوصل نحادا معالتي دي نخل تسعدي نفسخا تبقى يلكا خطكنا خان تراي فتن أتوم متعمد تخان تايبلو نزي قبل ودو so نعوز ندحري ملكتنا توكسيك ريليشن شيب التيفون صقام كفطرو يفتنو مخنياتو ناتكاسل فكنكنون نعم سكفتا سله تفطرو وي دس له ديبلو so this is a sign نورمال اب حدا حساب زلخا مصامتخا نفسك كححالن ككناخنن يقبايو كلتي دماكمو صح نسخاهم ክትገብር ዝኽልክላ ኣካል ክኸውን የብሉ ንዓውንኩም ዝገብር ንኽትገብር ዝኽልክላ ሓይሊ ክህሉ ኣይግባእን number 6 making excuses for the behavior زيادة ما حماق صقم كقاتم كله بحدار كاب هيوتك أبتك خازلو فتوتك سدرابيتك محازوتك يريوهم ريوم دما حماق اللغة إذن أجرزت بغاي كونن إيلوم كزاربها فتنو أبزي هجيك تنك غالني هزبنا أبزي قزيزي أبزي قد عايز أتو أزي بزعي ولا أزي تبغ نجر كومنت زبوب زحاتيو يقداس هذا قزي حلف زبالة صقم كرو خلو عقب كبلوخا خلو وي جيجال لغا أزي تبغاي كونن كبلوخا خلو كسمعون كتكلا لك so بزح جزية نتمت عمد تخاوي نتعقل وين تودي كشفنا لا بزح نوكم يكون تنكو كم زسلو زخوني يوم مخنيت فترة لهم تلخا سبات كزاربها خلو من البات تكاقل لخا أمنا كتكالا خلا لا كله بس كله كتكالا خلا لا وي كتكالا خلو لو ترايت فتنن تلغي من البات كاب حكي تخوب لي لغاية اللوي متن كغير اللي while it's easy to fall back on the mentality of you don't know them like I do an outside perspective from so مزعتك زي اوكي كنداي تفلطوانيهم كنداي تفلطونيهم كمز خمس سلو زخوني كي بزح كشفاف نتفتن انت لغي منالبات حماق جيجا زرع جيجا تشفن خيتلوي that's why بزح كمز حماق كقاتم كلهم قدمي سبز انفتن يرميم بز مختلط كقاتم كله تعالي هيوت كات عنو زبلو سبات يرميم نتحماق بحرم على تراي قاتمني كدغاغم صنحه سلا زخون سبات قربتخي بلبهم زفتوخي وي زفتوها كم زيا جيجا زيا قال جبرلا مفتح دلي يلا قبلوها خلو اشيشي الكايتخيد اشيشي الكيتخيد مهنياتو وغاناتو كبر كونسل زخل مزغزي شو نقول لك باغو نسب زباله كاتتكينكا صقماي تكبر ناي نفسك حلافنت وسد مزغزي ግን ሰባት ፈተውትና ጽቡቕና ዝደልዩም ዝሓትዮ ስለዚ ሳቶም ከም ፈቱልካ خلو ቼክ ክትገብረለካ ቶታሊ ብሎክ ክትገብሮም ኣይግባእን ኢና ንብል ዘለና ናይ መወዳታ can you fix a toxic relationship እዚ ከምዚ ዓይነት ሓደገኛ መርዛም ዝምድናሲ ክፍታሕ ይኽእል ዶ መፍትሕ ኣለዎ ዶ ያ ታቐንዲ ሕቶ ክንሪአና it's possible to mend a toxic relationship in certain instances when each partner is committed to try so ኣብ ገለገለ ኩነታት ክፍታሕን ክዕረን ዝኽእል ነገር እዩ ኣብ ኩሉ ኩነታት ብል ኣለኹ ኣብ ገለ ኩነታት ማእሲ ኸዚ ኩነታት ክልቲኦም ወገናት ነቲ ህይወት ዝደልይዎ ነቲ ፍቕሪ ዝደልይዎ ፍቕሪ ምዝህልዎም ይፋተው እንተዘሉ ረብሓ ብል ኣለኹ
ወይ ድማ እንተተፈላለዮም ፀገማት ከጋጥሞም ዝኽእል ድፈሩ እንተኮይኖም ትርጉም የብሉ ክልቲኦም ወገናት ግን ትወድን ጓልን ፍቅሪ ምስ ዝህልዎም እሞ ክዕርይዎ ከዓ ክልቲኦም ውሳነ ድሌትን ተበግሶን ክወዙ እንተኽኢሎም ክዕረ ይኽእል እዩ ኦኬ ሓደ ወገን እንተኮይኑ ግን ትርጉም የብሉ ካልኣይ the relationship must become healthy and mutually beneficial for any potential to continue try coach ስለዚ እዚ ከምዚ ክልቲኦም ወገናት ነቲ መጻኢ ናይቲ ህይወት ዝደልይዎን ክልቲኦም ድማ ኣብ ገለገለ ሕጂ ኮችን ክገብር ከለኹ ኣነ ጠቕላላ እንታይ ትፈቱ ብዛዕባ እቲ ሰብ እንታይ ኣለካ ተፍቅርዮ ደስ ዝብለካ ኢልካዮም ክምልሱልካ ዘይኩሉ ሰባት ኣለዉ then the question is ኣብ ምንታይ ዳ ትነብሩ ኣለኹም ኢኻ ትብል ምክንያቱ ኣብ ሓደ ፍቅሪ ዝሕጉሰካ ደስ ዝብለካን ደስ ዘይብለካን ሕማቅ ክፋልን ክህሉ ኣሎ ስለዚ ክልቲኡ ባላንስ ግበሮ እቶም ትፈትዎምን ፅቡቅ ጎንታትን ክበዝሑ ከለዉ ሕማቃት ግን ክውሕዱ ከለዉ የስ ሕማቅ ዘይብሉ ዝምድና ስለዚ የለ ቀፅልዎ ጠቕላላ ፅቡቅ ነገር ዘይረኣየካ ኩሉ ሕማቅ ጥራይ እንድሕር ኮይኑ ግን እዚ ምልክት ናይ ሓደ ሓደገኛ ህይወት እዩ ምክንያቱ ጠቕላላ ፍቅሪ ዘይብልካ ተፀቃቂጥካ ኢካ ትነብር ዘለካ እዚ ድማ ሓደ መዓልቲ ክፍንጀር ዝኽእለሉ ኩነታት ኣሎ ስለዚ ብኪኢላ እናተሰነኻ እንድሕር ድሌኻ ክልተይኻ ድሌትን ተበግሶን ተወሲድካ ከተሕውዮ ይከኣል እዩ ቴራፒስት ኪኢላዊ ቴራፒስት ወሲድካ ወይ ድማ ኮች ፍትሓውን መንጎኛን ንክልቲኡ ወገን ኣብ ግምት ዘእተወ ሓሳብ ክበካ ዝኽእል ሰብ ወሲድካ ክትመያዮ ፅቡቅ እዩ ምስ ካልኦት ሰብ ክትዘራረበሉ ምስ ተኣምኖም ሰባት ክትዘራረበሉ እውን ኣገዳሲ እዩ if your motivation for staying isn't love for the other person but fear of being single it won't work እቲ ነቲ ህይወት ክትዕርየሉ ትደሊ ዘለካ ፍቅሪ ክሳብ እንተዘይኮይኑ ምናልባት እቶም ቆልዑ ከይዘኽትሙ እቶም ሓዳር ከይፈርስ ቃል ኪዳን ከይፈርስ ወይ ድማ በይነይ እንተኮይነ ሰብኣይ ክረክብኒ ሲንግል ክኾን ኣይደልን መን እዩ ክጥምተኒ እዚታት እንተኮይነ እቲ ምክንያት ትርጉም የብሉ ንሓትሕትካ ክትቋሳሰል ክትቀታተል ኢኻ ትነብር ገለ ክፋል ፍቅሪ እንተለካ እቲ ህይወት የድልየካ እንተኮይኑ እቲ ሰብ የድልየካ እንተኮይኑ ፅቡቆምን ሕማቆምን ትርእዮ እንተለካ ክትቃለሰሉ ኣለካ ዝበዝሕ ህዝብና ግን ኣብ ገለገለ ኩነታት ድርዮ ጠቕላላ ምልክት ናይ ፍቅሪ የብሎም and you wonder እንታይ ገብሩ እዮም ብሓደ ዘለዉ ኢልካ ትሓስበሉ ኩነታት ኣሎ ስለዚ ኣብ ገለገሊኡ ድማ ኣይንፋቀርና ንፈላለ ክብሉ ከለዉ ዘይቅበልዎ ሰባት ኣለካ and this is also crazy ምክንያቱ ሓደ ሰብሲ ተፋቂርካ ብሓደ ትነብር ነርካ ድሕሪኡ እቲ ሓደ ኣካል ጠቕላላ ፍቅሪ የብሉን ነዚ ህይወት እዚ ድማ ኣይደልዮን እየ እንድሕር ኢልካ ኖ ክደልዮ ኣይትኽእልኒ ኢኻ ዝብሉ ኣለዉ this is crazy እዚ ፅላል እዩ ስለዚ ኣብ ከምዚ ኩነታት ቀልጢፍካ ክኢላዊ ሓገዝን ዋላ ንመንግስቲ ሓቢርካ ብዝግብኦ መንገዲ ምኻድ ኣገዳሲ እዩ ምክንያቱ ከምዚ ዓይነት ሰብ ክቐትል እውን ስለ ዝኽእል ማለት እዩ ብሓፈሻ እዛ ቪድዮ እዚኣ ነፍስናን ከባቢናን ንክንፍትሽ ፀገም ከይመፀ ብኣግኡ መሕወይ ክንደልየሉ ፍታሕ እዩ ኩሉ ግዜ ግን ኣይኮነን ስለዚ ኣብ ሓዳርካ ምዃን ፅቡቅ እዩ ሓደ ግዜ ግን ፍትሕ እውን ፅቡቅ እዩ ነቶም ቆልዑ ኸ እወ ነቶም ቆልዑ እውን ፍትሕ ፅቡቅ እዩ ንጎም ምሸትን ኣብ ቅድሚኦም ክትተሃራረምን ክትበኣስን ካብ ምውዓል ተፋቲሕካ ደደብካ ሒዝካ ምንባር ፅቡቅ እዩ ዳርጋ 50 ሚእታዊት ህዝቢ ኤውሮጳ ብከመይ እዩ ዝነብር ዘሎ እዚ ስኢልካ እዚ ኣጉለ ተሓሳስባ ሒዝካ ሞኽ እናተባሃልካ ብሓደ ክትነብር ሞ መዓልታዊ ዝንሶም ኣብ ቀፃሊ ንሰምዖ ዘለና ሞትን ቅትለትን ካብ ከምኡ የሕትነና ነፍስና ንክንከላኸል ክሕግዝ ዝኽእል እዩ ዝበልኩ ኣርእስቲ እዩ ኣይሆፕ ጠቃሚት ኮይና እንተረኺብኩማ ናብ ካልኦት ሸር ግበርዋ ምክንያቱ ንብዙሓት ሰባት ክትጠቅምን ክትሕግዝን ትኽእል እያ ናትኩም ርእቶ ናትኩም ሓሳብ እውን ኣብ ኮሜንት ሴክሽን ክፅበየኩም እየ እናበልኩ እዛ ኣርእስቲ ኣብ ዝኹድየ ኣብ ካልእ ኣርእስቲ ኣብ ቀረባ እዋን ክሳብ ንራኸብ ድሓን ኩኑ ብለኩም ኣምላኽ ፍቅርን ስኒትን ይሃበና ሰሰናዩ ቻው